ዝጀመርናዮ ፍቕሪ፣ ሆይ ኣኻኻይ ሱር ሰዲዱ ኣብ ልበይ ኣቲኒ እንበሪ። ተሳዒረይ ኣነ ተሰኒፈ ኣነ ተኻኢለ ኣነይ ተማሪኸ ኣነ ተሳዒረይ ኣነ ተሰኒፈ ኣነ ተኻኢለ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ፣ ገፍል ንፋይ ክርዳድ ካብ ጥቓና ክንኣሊ፣ ሕማቕና ዝምነዩ። ጌታ ሜሪ፣ መጺኻ ዲኻ ደኣ ዝዓርኪ? እዋ፣ ዓርኪ። እንታይ ደኣ ደንጒኻ ደኣ ማራ? መዓስ መጺኻ ደኣ? ኣበይ ጸኒሕካ ንስኻ እምበር? መጺአስ ክዳውንተይ ገለ እኮ ቀይረ። እንዳ መደቀሲ ጸኒሐ። እምባ፣ ሜሮን፣ እንታይ ኣሎ ድዩ ሓድሽ ነገር? እንታይ ካብ ምኽንያታ ተብዝሕ ዘለኻ? ዘይምኽኑኽ ኣፍናን ዓርኪ። ኣይጸናሓንን። ኣንታ እንታይ ኮንካ ደይከውን ትዛረብ? ማዕረ ክንድዚ ደንጒኻ እኮ ኢኻ መጺኻ። ሳሮን ከ ደኣ ቤላ? ሳሮን ተጸሊእዋ ደቂሳ ኣላ። ደሓን ዝሓተትኩኻ ጥራይ ንገረኒ። ኣታ ኣፍናን ዓርኪ እንታይ እሞ ክነግረካ? እታ ሓቂ እኮ ነጊረካ። ኖ፣ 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 ሜሮን ዓርኪ። ክትሕሱ ከለኻ ብገጽካ እየ ዝፈልጠካ። ትሕሱ ኢኻ ዘለኻ። ወሪድኒ። ኣታ ኣፍናን ዓርኪ፣ ብምንታይ እሞ ክእምነካ? ናይ መዓት እዩ ወደይ። ሕራይ ኣለመይ ትሙት እስከ በል። ዋ፣ ፍናን። ኢ፣ ሓሲኻ ኢኻ ምሽ? ፍናን ዓርኪ፣ እንታይ ኢኻ ወዲ ዘይትኣምን? ሕራይ ደሓን ጸገም የብሉን። ኣነ ብናይ ሳሮን ክንደይ ግዜ ደጋጊመ ደዊለላ እየ። ሞባይላ ግን ኣይሰርሕን እያ ዘላ። ሃበኒ ደሓን፣ ንሚካል ክድውለላ እየ፣ ሃበኒ። ዋ፣ ኢሂ እንታይ ኢልካያ ንሚካል ደኣ? ንዓይ ምእማን ኣቢኻኒ? እወ፣ ነብሰይ ከም ገለ ስምዓኒ ኣሎ። ንስኻ ኸኣ ምሕባእ ኣብዚሕካ። ኣታ ፍናን፣ እታ ሓቂ እየ ነጊረካ በቃ። ኣንታ ሜራ ዓርከይ፣ ኣነ ኸኣ እሞ ደሃያ ክገብር ደልየ ኣለኹ። ንስኻ ኸኣ ምእማነይ ኣብዚሕካ። ፍናን ዓርኪ ካ ወደይ፣ እንካ ሕራይ በቃ፣ እታ ንዓይ ተዘይኣሚንካ እንካ ደውል። እንታይ ኮንካ ግን ትሓርቕ ኣለኻ ሜሮን? ፍናን ዓርከይ፣ ኣይትደውለላ። እታ ሓቂ ነጊረካ እየ። ኣይትደውለላ፣ ንሳ እውን ደስ ኣይብላን እዩ። እንታይ ይምልከተካ? ኣነ ደዊለ እኮ ደሃይ ሰበይተይ እምበር፣ ደሃያ ኣይኮንኩን ክገብር። ዋ፣ እንታይ ጸገም ኣለዎ እሞ? ካልእ ግዜ የለን ድዩ? ወይ ናይ ምሸት ወይ ጽባሕ ንኸዳ። ኣታ ማራ እኮ እየ ናፊቐ ዘለኹ። ይርዳእካ ድዩ ቁሩብ ኣታ ሜራ ዓርከይ? ኩሉ ይርዳእኒ ፍናን ዓርከይ። ደሓን ጸገም የብሉን። ሕጂ ግደፍ ኣይትደውለላ። ደሓን ደሓን ኣነ ክድውለላ እየ፣ ስቕ ጥራይ በል ሕጂ። ኦይ፣ ሕራይ ደውለላ እስኪ በል ደሓን። እምበር ገለ ኢኻ ኮንካ ፍናን ዓርከይ። ሜራ ዓርከይ ደኣ ዝኾነ ነገር ከም ዝሓባእካለይ ድዩ ጠፊእኒ። ርዱእ ነገር እዩ እኮ። እንታይ? ሚካል፣ ንያት እንታይ ኮይና ድያ? እዋ፣ ኣነ ፍናን እየ። ደሓን ደሓን፣ ሕራይ ጽቡቕ። እንታይ ኮንኪ ፍናን ነጊርክዮ ሚካል? እንታይ ኮንኪ? ኣነ ክነግሮ ዘይሓሰብኩ ንያተይ። ሃንደበት እኮ እዩ ደዊሉለይ። ኣነ ኸኣ ሜሮን መሲሉኒ እየ ነጊረዮ። በቃ ብገዛይ ብኣኺ ጀሚሩ ምውርዛይ ሚካል። ውይ በስመ ኣብ። ኣንታ ኣነ ከምኡ ኣይሓሰብኩን። በጃኺ ንያተይ ከምኡ ኣይትሕሰቢ። ስቕ በሊ ሓሳዊት። ዋ ሚካል፣ ንስኺ ሓፍተይ ኢኺ እንዳበልኩኺ። ኣቲ ንያተይ በቃ ኣይትሓዝለይ። ኣነ እኮ ሕክምና ንኽንወስደኪ ኢለ እየ ከምኡ ገይረ። ኣጋጣሚ ኸኣ ፍናን ጸኒሑ። ኮነ ኢልኪ እምበር ሚካል፣ ኮነ ኢልኪ እምበር ንዓይ ክተቃልዕ ደሊኺ። ወይ ኣነ ንያት። ክልተ ግዜ ይረአ። ሕማቕ ኣይትሕሰቢ። ኣነ ኸኣ እኮ ንዓኺ ሕማቕ ድሓስበልኪ ኣይኮንኩን። ሓፍትኺ እኮ እየ። ፍናን ክፈልጥ ኣይደለኹን ነይረ። ዋላ ሜሮን ንሱ ነጊርዎ ክኸውን ይኽእል እዩ። ኣይነገሮ። ሕጂ ከማን ብሞባይል ሰሚዕኒ። ንሱስ ኣይነገሮ። ሰንቢዱ እዩ ከማን። ይስንብድዎ። ተጋጊኺ እንዲኺ ሚካል። ኣነ ክፈልጥ ዘይደለኽዎ ኣመና እንድየ ዘፍቅሮ። እዚ ነገር እኮ ኣብ ብዙሓት ደቂ ኣንስትዮ ዘጋጥም ነገር እዩ። እስኺ ድማ እንኳዕ ብህይወት ሃለኺ። ሕጂ ግን ኩሉ ነገር ክስተኻኸል እዩ። ኦሮማይ፣ ኣነ ምስ ፍናን ጥራይ ዘይነብር ኮይነ ምንባር እውን ይትረፈኒ እዩ። እሞ ፍናን ደኣ እንድሕር ተፈሊጡ እዩ እኮ ዝያዳ ክሕግዘክን ክድንግጸልክን ድኽእል ኣትኒተይ። ሕጂ ወላ ሓንቲ ዝስተኻኸል ነገር የለን። እቲ እንኮ ኣብ ጎነይ ምእንታን ክኸውን ኢለ ክሓብኣሉ ዝሓሰብኩ ፍናን እውን ፈሊጡ እዩ። ኣይርሓቐክን እዩ ትኒተይ። ንሕና ኸኣ ኩልና ከነረድኦ ኢና። ንስኺ ጥራሕ ሕማቕ ኣይትሕሰቢ። ኣይ ሚካል፣ ፍናን እዚ ነገር እዚ ፈሊጥዎ በቃ። ሕጂ ካባይ ክርሕቕ ጥራይ እዩ። ንስኺ ጥራሕ ሕጂ ብዛዕባኡ ኣይትሕሰቢ፣ ናይ ነብስኺ ግበሪ። ኣነ ኸኣ እኮ ኣብ ጎንኺ እየ ዘለኹ። እንድዒ ሚካል፣ ክፈልጥ ግን ኣይነበሮን። ዕድል ናተይ እሱ እዩ። እዚ ኩሉ ትምክሕተይስ በዚ በኒ ርእሰ ተኣማንነት ዝነበራ ንያትስ ከምዚ ኮይና በቃ። ኣቲ ንያተይ ንባዕ ጥራሕ እምበር ኮንኪ። ሕጂ ኸባ ይኣኽለኪ። እንታይ ደኣ እሞ ክገብር? ዘተኽዎ እዩ ባርያ ኮንካ። ኩሉ ነገር እኮ ይርድኣኒ እዩ። ግን መዓልታዊ ንብዓት በጃኺ እባ ከይትሓሚ። ሚካል ነብሰይ ፈንፊነያ በቃ። ስቕ ኢለ ተስፋ ቆርጸ ኣለኹ። ኩሉ ነገር ከኣ እኮ ሓላፋይ እዩ። በቲ ዘጋጠመኪ ጥራሕ እንድሕር ትሓስቢ ተኾንክስ ከመይ ኢልኪ ካብ ጭንቀት ክትወጺ? ኣይከኣልኩን። ምህሳስ ኣቢኒ በቃ ክርስቶስ። ከመይ ኢለ እየ ክቕጽል? መወዳእትኡ እንታይ ክኸውን እንዴ? ቁሩብ እባ ኸኣ ደንግጽለይ ንያተይ። ዋ ቁሩብ ከ ንዓይ ኣይትርእን ዲኺ? ኣቲ ሚካል ዘይትገድፍኒ እንታይ እየ ገይረኪ? ዋ በጃኺ ኢለኪ እባ ግደፍኒ። በቃ ሓራይ ኣቲ ንያተይ ሓራይ መግቢ ሓራይ ንብላ። ኣይበልዕን እየ። ዋ ንዓይ ከይትድንግጽለይ እንዲኺ? ዋ ኣነ እኮ ምሳኺ ከይበላዕኹ እየ ውዒለ ዘለኹ። ካብ በጃ ኢለኪ ግደፍኒ። ሜሮን፣ ማዕረ ክንድዚ ግን ንምንታይ ደይነገርካኒ? ፈሪሐ እታ ፍናን ዓርከይ። እንታይ ዘፍርሕ ኣለካ? ዋ። እዚ እኮ ህይወት ሰብ እኳ እዩ። ንያት ከ ደሓን ድያ? ደሓን እያ ምድሓን ደኣ። ግን ቁሩብ ጭንቀት ገይራ ኣላ። ዋ፣ ትገብር እወ። ዋ፣ ዓመፅ፣ ዓመፅ እኳ እዩ። ፍጹም ኢኻ ተጋጊኻ ሜራ ዓርከይ፣ ትነግረኒ ነይርካ። ኣታ ፍናን ዓርከይ፣ እሞ ንያት ትፈልጣ እንዲኻ? ንስኻ ተፈሊጥካ ማራ ክትስከፍ እያ። ንሳ እውን ኣጊዳ ከምኣ ኢላትኒ። ፍናን ክፈልጥ የብሉን ስለ ዝበለትኒ እያ ኣነ ኸኣ በቃ ሓቢኤልካ። ወይ ኣነ ሓፍተይ፣ ማዕረ ክንድዚ ጭካነ? ወይ ሜራ ዓርከይ፣ ንኦድን ኣዳምን ግን ወላ ሓንቲ ቀስነሎም ንሕጂ። ኣታ ፍናን ዓርከይ፣ እወ፣ ናኦድ ተጋግዩ። ግን ንሕና ኸ ዝኾነ ጭካነ ኣብ ልዕሊ ናኦድ ክነውርድ ኣለና ማለት ድዩ? ምርዳእ እኮ ኣቢኒ። መዓስ እዩ እዚ ኩሉ ኣጋጢሙ ዘሎ? ሕጂ ብዚ ቁሩብ ግዜ እዩ። ናትካ ዳያሲ እናሸገርገር እንዳበልና ከለና እዩ። እወ ኣነ ምጭኽኻን ኮይኑ በቃ ናኦድ ናይ ብሓቂ ገይሮ ኩሉ ነገር። እወ ጭካነ ዶ ሕጂ እንደ ከርእዮ። ፍናን ዓርከይ፣ ሕጂ ቅድም ጥዕና ንያት ንግበር። ንዓና ምስማዕ ኣብያትና እንድያ። ንዓኻ ተሰምዐትካ ክንከይድ ኣለና። ኖ፣ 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 ፍጹም። ሕጂ ንኣዳምን ንኦድን ግድን ክንረኽቦም ኣለና። ንዕኦም ግድን ክንረኽቦም ኢና። ኣይተርፍን እዩ። ግን ጉዳይ ጥዕና ንያት ንግበር እየ ዝብለካ ዘለኹ። ኖ፣ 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 ፍጹም። ፍጹም ኣይቀስነሎም እየ። ዋ፣ ማዕረ ክንድዚ ሜሪ። ከም ደፍቅራ ፈይጡ እኳ እዩ እዚ ኩሉ ዝገብር ዘሎ። ዘሎ እቲ ኩነታት ማራ እዩ ዘደንግጸካ ፍናን ዓርከይ። ካብ ኩሉ ተስፋ ቆሪጸ። ንስኻ ኸኣ ኣብዚ ሰዓት እዚ ግድን ኣብ ጎና ክትኮን ኣለካ። ወይ ኣነ ንያተይ። እሞ ድማ በይኖም ከይኮኑስ ብዙሓት ሰባት ኣታ እንታይ ዓይነት ርእሲ ደለዎ ወደይ? ኣታ እሱ እንዲ ደኣ ዘሕርቐካ። ኣታ ከመይ ድዮም ረሳሓት? ኣታ ሜሪ ዓርከይ ዋይ። ሃበ ድማ ሞባይልካ በጃኻ ሃባ፣ ሃባ ክድውል ናብቲ ንኦድ ሃበኒ በጃኻ። ኣታ ይቅበለካን እታ ፍናን ዓርከይ። ኣታ ደሓን ሃበኒ እንደው ባ። ኣታ እንታይ ኢኻ ኮንካ ንስኻ? ሃባ እስከ በጃኻ ከመይ ገይረ ረኽቦ ዓርከይ ርከይ። ፍናን ዓርከይ። ኣብ ደምነት ከይእትውኻ ግን በጃኻ ጥንቅቕ በል ኢኻ። ስቕ በል ሜሪ ዓርከይ በጃኻ። ባዕ። ሕጂ ወላ ሓንቲ ዝኾነ ነገር ካብ ሓሳብ ይመልስ ዘረባ ከይትዛረበኒ። እሞ በቃ ክሳብ ሕጂ ሓውና ዶ ሓፍትና እንዳበልና ስቕ ኢልና ተጸሚምና ኢና። ከምዚ ገይሩ ህይወትና ንዘባላሹ ሰብ ግን ዋላ ሓንቲ ስቕ ኢልና ክንጽመም ኣይንኽእልን ኢና። እወ ጽቡቕ ኣለኻ እንዶ፣ ግን ምትህልላኽ እዩ በቃ ኣብዚ ኩሉ ጉዳይ ዘእትወና ዘሎ። ስቕ ጥራይ በል ሜሪ ዓርከይ። ሕነይ ከይፈደኹሞ ሕጂ ስቕ ኣይብልኒ። ፍናን ዓርከይ፣ ከይትጉዳኣኒ እኮ ፈሪሐ። ሜሪ ዓርከይ፣ ዝሓረቐ ውሽጡ ዝጓሃየ ሰብ ዋላ ክንዲ እምባ ይኹን ተመጸ ዋላ ሓንቲ ክገብሮ ኣይክእልን። ይርድኣኒ እታ ፍናን ዓርከይ። ይትረፍ ንስኻ ተፍቅራ፣ ኣነ ከም ሓፍተይ ዝጥምታ ከማን ከመይ ተሰሚዕኒ ኣሎ ባዕለይ እየ ዝፈልጦ። በጃኻ ሕጂ ግድን ንያ ትርኢ ኣለና፣ ንኺድ በጃኻ። ስማዕ እንዶ ንኦድ። እየ ኣዳም፣ ደሓን ዲኻ? ምሳኻ ዶ ደሓን ኣለዉ? እይ እንታይ ገይረ ድየ? ክትሕግዘኒ ኢልካ ኣቲኻስ ከምኡ ትገብር? ኣታ እንታይ ኢኻ ኮንካ? እቲ ዝኾንካዮ እንዶ ብግልጺ ተዛረብ። ከም ዘይፈለጥካ እንዶ ኣይትኹን። ንንያት እንታይ ኢኻ ጌርካያ? እይ እንታይ ዲኻ ሰሚዕካ? እዚ ጌርካ እንዶ በል። ብጣዕሚ ኢኻ ረሳሕ ግን። ኣሃ። እዚ ደኣ እሞ ንስኻ ስለ ዝኣበኻኒ እኮ እየ በይነይ ፈጺመዮ። ሕራይ ንምንታይ ኢኻ ዘይነገርካኒ? እንታይ ኢለ እሞ ክነግረካ ካብዚ ንላዕሊ? ንዘርፋ እኮ ኢለካ እየ። ኣቢኻ ግን ንስኻ። በል ኣነ ክርእየካ እየ። ኣነ እንታይ ኢኻ ኣብ ገዛይ መጺኻ ትፍክረለይ ዘለኻ? እንታይ ኢኻ ክትገብር? ደሓን፣ እንታይ ከም ዝግበረካ ተጸበይ ጥራይ። ሕጂ ስቕ ኢልካ ዘረባ ኣይተብዝሕ። እቶም ኣወዳት ገንዘብ ስለ ዝብሉ ዘለኹ ገንዘብ ጥራይ ሃበኒ። ኣነ ንገበን ዝኸውን ኣይህበካን እየ። እንታይ ኢልካ? ዋ፣ እዚ ደኣ ፈቲኻ ዘይኮንካስ በፍንጫ ከተምጽኦ ኢኻ። ባዕልኻ ዘይኮንካ ኣምጽኦም ኢልካኒ። ኣነ እኮ ንኽልቴና ክሕግዙና እዮም ኣምጺኦም ኢለካ። ደሓን። ኣነ ንስኻን ዝገበርናዮ ገበን ውሑድ ኣይኮነን። ብሓደ ከም ዝሰፋ ከኣ ፍለጥ። ደሓን፣ ኣነ ዝገበርኩ ሕማቕ የለን። እተን ውሑዳት ጌጋታት ዝገበርኩወን ከኣ ኣብ እንዳ ሕጊ ከይደ ኢደይ ክህብ እየ። ኣታ ሰብ፣ ኣታ ከምኡ ከይትገብር ነገር ከይተምጽእ። እይ፣ ፈሪሕካ ምሽ? እወ፣ ንኹላትና ዲኻ ክትለኻኽመና ደሊኻ? ካብ ኩሉ እዞም ኣወዳት ገንዘብና ኢሎም ይፍክሩ እዮም ዘለዉ። ገንዘቦም ሂብና ከኣ ነፋንዎም። ስምዓኒ፣ ኣነ ንገበን ኢለ ሰልዲ ኣይህበካን እየ። ነጊረካ እየ ከኣ። ኣነ መቸም ነጊረካ ኣለኹ። ደሓን፣ ደሓን፣ እንታይ ከም ትገብር ክርእየካ እየ። ናይ ንያ ድዩ ክንድዚ ኣሕሪቕካ ትዛረብ ዘለኻ? ዋ፣ ዝፈትዋ ጓል ተጻዊትካ ደርቢኻያስ ክሕጉሰልካ? ንያተይ ደሓን ዲኺ? እንታይ ደሕና ተፍናኒ? በቃ ሕልመይ ተሰይሩ። ንያተይ ኣጆኺ በቃ፣ ኣጆኺ ሕራይ፣ ኣጆኺ። ተበዲለ ተፍናኒ። ተስፋ ቆሪጸ በቃ። ንያተይ ኣጆኺ። በቃ ተረጋግኡ ፍናን ዓርኪ። ይኣኽለኩም። በጃኹም ስቕ በሉ። ንብዓት ይኣኽለኩም እባ። በቃ ኣታ ፍናን ዓርኪ ይኣኽለኩም እንዶ። በቃ ይኣኽለኩም። ሚቱ፣ በጃኹም ስምዕና። ንያት። ኣነ ተኻኢለ፣ ኣነ ተማሪኸ፣ ኣነ ተሳዒረ፣ ኣነ ተሰኒፈ፣ ኣነ ተኻኢለ፣ በቃ። ንያተይ መን እዩ ቀንዲ ከምዚ ዝገበረ? መን እዩ ከምኡ ገይሩ? ናውዲ ፍናይ። ደሓን ዋይ ግደፍዮ ሕራይ። እንታይ ከም ዝገብሮ ደሓን ግደፍዮ ኩሉ ነገር። በጃኺ ትብከይ። እንታይ እሞ ከዓ ኣብሰለይ ኣታ ፍናይ። ሕጂ ዋላ ረኺብካዮም ንዓይ እንታይ ክገብረለይ? ኣነ ናብ ንቡር ክምለስ ትኽእል። ወይ ኣነ ንያተይ። ፍናን፣ ኩሉ ሓሳበይን ሕልመይን ምሳኻ እዩ ነይሩ። ሕጂ ግን ኦሮማይ። ንያተይ፣ ኣጆኺ። ብኸምዚ ዋላ ሓንቲ ዝቕየር ናይ ፍቕርና ስምዒት የለን። ሓራይ፣ ሕጂ እውን ኣፍቅረኪ እየ ኣነ። ነብሲ ተጻወተላ ኢልካ ክትእክበኒ ተፍናን። ኖ፣ ኖ፣ ንያተይ፣ ከምኡ ዘይበሃል። ንስኺ ኢኺ እኮ ንዓይ ተገድስኒ። ኣካላትኪ ኣይኮነን ዘድልየኒ ኸኣ፣ ፍቕርኺ እዩ ደድልየኒ። ኣይኣምንን። ናይ ብሓቂ ዲኻ ፍናነይ ምስዚ ኩሉ ሽግረይ ክትቅበለኒ? እሂ ንያተይ፣ ፍቕሪ እንታይ ድዩ ትርጉሙ? ግድን ካብ ናይ ተፍቅሮ ሰብ ዝኾነ ነገር ተጎዲሉ ምምላእ ዶ ኣይኮነን? እሱ ዶ ኣይኮነን ፍቕሪ? ኡፍ፣ ውይ፣ ኣምላኽ። ወይ ኣነ ፍናን። ንያተይ፣ ትኹማ በሊ። ዝኾነ ነገር ናይ ፍርሒ ስምዒት ክስምዓኪ የብሉን ሓራይ። ውይ፣ ፍናን እኮ። ተመስገን፣ እንኳዕ ከምዚኣ በልና። ንያት ሓፍተይ፣ ዘሰክፍ የብልክን። እዋ፣ ፍናን እኮ ነይሩ እቲ ዘሰክፋ። ኣነ እኮ ኣብዚ ጉዳይ ቀዳማይ ክርዳኣላ ዘለኒ። እወ፣ ንሳ ግን ኣመና ፈሪሓ ነይራ ፍናን ዓርከይ። እንድዒ፣ ኣነ እየ ክትገጽ ይግብኣኒ። ንሱ ተጋጊ ኢለ ክንደይ ነገር ኢለዮ ነይረስ። ራእይዎ ምፍናን። በቃ ድሓን ንያተይ፣ ሕጂ ኣኽለካ ኣይትንብዒ። ንያተይ፣ እዚ እኮ ወላ ሓንቲ ነገር ኣይኮነን። እዚ እኮ ንዓይ ክብል ኢለ እየ ኩሉ ነገር ዝገብሮ ዘለኹ። ድሓር ከኣ ስለ ዘፍቅረኪ እኮ ኣብ ሞት በጺሐ እየ ተመሊሰ። ስለ ዘፍቅረኪ ሕጂ እውን ዝኾነ ዝመጽኣኒ ነገር ብኣኺ ክጻወር ኣይክእልን እየ። ኩሉ ነገር ከኣ ክቕበሎ እየ ድሓን። ልብታት ከይተሰኣና እንቀራረብ፣ እንቀራረብ እንከለና ባንራኸብ ወንራኸብ። ኣታ ኺድ እንዶ ብድሌትካ ብጻሕ። ኣነ ድሌተይ ፈጺመ ኣለኹ። ሕራይ፣ ጸገም የለን ንወድ። ይገርመኒ። እንታይ ኢኻ ጸገም የለን፣ ጸገም የለን ትብል ዘለኻ? ንወድ፣ በይንኻ ትኸድ እዩ ዝመስለካ ምሽ? ኣነ ኣዳም እውን ሓሚቐ ኣይኮንኩን። ኣብ ገበን ክትጨማለቕ ስለ ዝደለኹ እየ። እምበርከ? እንታይ ዓቕሚ ኣለካ እስኻ? እንትርፎ ብገንዘብካስ እንታይ ዓቕሚ ኣለካ እስኻ? ሕራይ ዓቕሚ የብለይን። በቲ ኮይኑ በቲ ግን ኣነ ነብሰይ ከውጽእ ደልየ ኣለኹ። ስማዕኒ፣ እዚ ሕጊ ወዲ ሕጊ ትብሎ ዘለኻ ተቋሪጽካዮ ጽቡቕ። ንዓይ ከይትልክመኒ። ናትካ ዝግድሰኒ ኣይኮነን። ነብሰይ ዝግድሰኒ። ኣዳም፣ እስከ ዘየለ ኣይትግበር። ኢህ ተኾንካ። ሕጅስ ንምንታይ ዕላማ ኢኻ ከምኡ ሓሲብካ? ኩሉ ከሲረታ። እታ ዘፍቅራ እኮ ተጻዊትካላ። ባዕልኻ ዝሒልካ። ክሳብ ፍናን ዝወስዳ ደኣ ክትጽበ ደሊኻ? ኣታ ስቕ በል። እንቋዕ ከማን ፍናን ዘይሞተ። ዘይንፍናን ንስኻ ስሒትካኒ። ፍናን እኮ ወላ ሓንቲ ገበረኒ። እምበኣር ኢልካ ኢልካስ ንፍናን ከኣ ፈታዊኻ ክትቅይሮ ደሊኻ? ደሓን። ሕጂ እውን ነጊረካ ኣለኹ። ኣነ ናተይ ክገብር እየ። ካብዛ ገዛ ተንከስ ኢልካ ኣይትወጽን ኢኻ። እንታይ ኢልካ? ስማዕኒ፣ ኣነ ነጊረካ ኣለኹ። ካብ ሕጊ ወዲ ሕጊ ትብል፣ ኣብዚኣ ክልቴና ክንመውት ትመርጽ። ኣታ ሰብ፣ ብጀካ ሞት ካልእ ኣይትፈልጥን ኢኻ። ኣነ ካብ ሕጊ ዝኸይድ ሞት እመርጽ እብለካ ኣለኹ። እሞ ኣነ ኢደይ ክህብ እየ። ብዙሕ ገበን ከማን ኣይገበርኩን። መቕጻዕቲ ወሲደ ንዓደይ ክምለስ እየ ዝደሊ። ኣነኸ ንሕልፈት ክፍረደልካ ምሽ? ኣነ ናትካ ኣይግድሰንን እዩ። ከሓዲ ኢኻ እስኻ። ኣታ ሰብ፣ እዚ ጉዳይ ብሓይሊ ዲና ክንፈትሖ ደሊኻ ዘለኻ? ሕጂ ብሓይሊ ክፈርሓካ ድዩ መስሊካ? ደስ ዝበለካ ምጻእ። ሕራይ በል። ንስኻ ኺድ። እወ፣ ሕጂ ክኸይድ እየ ኣነ። ኖ፣ ኪድ በቃ። እንታይ እሞ? ከምኡ ይሕሸኒ እንተልካ ኪድ። ንዓይ ዝግድሸኒ ኣይኮነን። ንስኻ ግን ብፈጣሪ ክትፍትዶ ኢኻ። ባእታ ስቕ ኢልካ እንዶ ዘረባ ኣይተብዝሕ ክጥላዕ። ባእ፣ ውጻእ እስከ ንዓላው። ይኣኽለኪ ንያተይ፣ ሕጂ ትኽነ በሊ። ይኣኽለኪ ንብዓት በቃ። ሕራይ? በቃ። ሕራይ ዶ? ከምዚ ተተፍንፍነኒ፣ ከምዚ ትፍንፍነኒ ገለ ኮይኑ ተሰሚዑኒ ነይሩ። ኖ፣ ከምኡ ኣይትበሊ ንያተይ። ፍቕሪ እንታይ ድዩ ትርጉሙ? ክንመላላእ ግድን እዩ። እንድዒ፣ ኣነስ ህይወተይ ጸሊኤ እየ ስለ ዝነበርኩ፣ ንስኻ እውን ክትፈልጥ ኣይደለኹን ነይረ። ደሓን ኣጆኺ ንያተይ። ሕጂ ዝኾነ ነገር ከይትሓስቢ ሕራይ። ናቶም ከኣ ደሓን። ናባይ ግደፍዮ። ኖ፣ ኖ። ሕጂ እውን ነብስኻ ክትወጽዕ ኣይደልን እየ ፍናነይ። ሱቕ ምባል ጥራይ እዩ ዝሓይሽ። ፍጹም። ተኾይኑ ብኢደይ፣ ተዘይኮይኑ ኸኣ ናብ ሕጊ ክቐርቡ ኣለዎም። ብዙሓት እዮም። መን ኢልካ ኢኻ እሞ ክትፈልጦም? ደሓን። ካልእ ትረፍ ካብኦም ናኦድን ኣዳምን ኣለዉ። ፍናን ኣየድልን እንድዩ ወላ ሓንቲ። እቲ ብሕጊ ዝተባህለ እሺ ሓራይ። ነዚኦም ግን ብኢድካ ምትንካፍ ግን ኣየድልን ይብለካ ኣለኹ። ሱቕ በሊ ሚካል። እዚ ገይሮሞ ዘለዉ እኮ ሸለል ዘብል ነገር ኣይኮነን። ፍናን ዓርከይ። ሜሮን ከይትዛረበኒ። ተኽኢልካ ትሕግዘኒ። ኣይኮነን ከኣ ሱቕ በል። እሞ ዘውርድዎ ዘለዉ ነገራት እኮ መመሊሶም እዮም ክቕጽልዎ። ኖ፣ ኖ። ፍጹም እየ ዘይሰምዓኩም። ብናተይ ስቕ ኢለ ነይረ እየ። ሕጂ ግን ፍጹም ስቕ ኣይብልኒ። ፍናን ዓርከይ፣ ንናኦድ ገዝኡ ከይድና ፖሊስ ጌርና ምርካብ ይሕሸና። ብኢድና ዘእቱ ግን የብልናን። ደሓን ሜሮን ዓርከይ፣ ገዝኡ ትፈልጦ ተኾንካ ጽቡቕ። ከይድና እሞ ነረጋግጽ። እንድሕር ኣሎ ሽዑ ወይ ባዕልና ክንሰሃሎ ኢና ወይ ከኣ ፖሊስ ሒዝና ንኸዶ። ሕራይ ግን ብሰላም ክንገብሮ ኣለና። ኣነ ንባዕለይ ክትበኣስ ተሪኤካ ኢደይ ክሕውስ እየ። ኣብ ዘይኮንኩና ህርሞም ኢና ሸይጣን ከስሕተና እዩ። የስሕተና እታ? ነዚኦም ሲ ተነቐትሎም እኳ ናይ ምጸላእኹን። ደሓን ፍናን ዓርኪ፣ ይርግእ እሞ ንበል ሕጂ። ንያ ስቕ ዲኺ ትብሊ? ወደይ ትዛረብዮ። ኣብ ሕማቕ ክወድቕ ትደልዮ ዲኺ? እንታይ እዩ እሞ ክብል ኣነ ደኣ? ወላ ሓንቲ ዘምጽኦ ለውጢ እኮ የለን። ንሶም ተኣሲሮም እንታይ ክዓብሰለይ ሕጂ ንዓ? እንታይ ኮይኑ እዩ ዘይመጽእ? ግቡኦም ይወስዱ። ዶስ ስቕ ኢልና ክንሪኦም እሞ ካልእ ሰብ ከኣ ከምኡ ገይሩ ዓመጽ ክገብር ኢኺ ደሊኺ? እንድዒ፣ ኣነ ምስ ርእሰይ የለኹን ድሌትኩም ግበሩ። ደሓን ሕራይ፣ ንኺድ ሜሮን ዓርከይ። ውይ፣ ፎእ። ሕጂ ኸኣ ካልእ ሽግር ክመጻና እዩ። ንያት ክስኽ ዲኺ ትብሊ? ደይዛረብዮ። ባዕሎም ይፈልጡ በጃኺ። ኣነ ናይ ባዕለይ ኣጨኒቐኒ ኣሎ ሚካል። እሞ ድገደደ፣ ሜሮንን ፍናንን ሕጂ ብሽግር ክወድቁ እዮም። እንድዒ። ኣነ እሞ ምስ ርእሰይ የለኹን ሚካል። ውይ፣ ሕጂ ኸ እንታይ ኮንኪ? ምሽ ፍናን ተረዲእኪ እዩ? እንድዒ። ኩሉ ነገር ድንግርግር እዩ ዝብለኒ ዘሎ። ዎ፣ ሜሮነይ ግዳ ክልኩምለይ? ባ፣ ሕጂ ኸኣ ካልእ ሽግር በቃ። ናበይ ኢኻ? ገዲፈኪ ዶ ሳሮነይ? ናብ በዓል ንያት እንዲና ከይድና። ኣነ ኸኣ ናበይ ከይዶም እኮ ኢለ ገዛ ቤት ምስ ጠብሑ። ደቂስኪ ከየትስኣኪ ኢለ እንዴ። እሞ ኣበይ ከባቢ ኢኹም ዘለኹም ክትመጹ? ሕጂ ደኣ ካብ እንዳ ንያት ወጺና ኢና። ክንመጽእ ኢና ደሓን። እሞ እንታይ ጸገም ኣለዎ? ዘይምዛወር እዩ ዝኾነ። ሳሮነይ ግድን ዲኺ ክትወጺ ደሊኺ ኮንኪ? ገዛ ዘይትጸንሕኒ? ናፊቐካ እኮ። ጸሚም መዓልታ ፍናነይ። ዋእ፣ ያብጽሓ እምበር ንዓይ ጽምዋ ኣኺልካኒ። ደሓን ክመጽእ እየ እኮ ሕጂ። ቀልጢፈ ክመጽእ እየ ሳሮነይ። ጽንሕኒ ገዛ፣ ክመጻኪ እየ። ሓራይ በል ክጽበየካ እየ። እምበር ኣነስ ንያት ከኣ ክሪኣ ደልየ። ኣቲ ናይ ንያትስ ደሓን ምስ ተራኸብና ክነግረኪ እየ። ጉድ ኢና ረኺብና ዘለና። ሕጂ ኸ እንታይ ኣሎ ዶ ሓድሽ? ደሓን መጺአ ከዕልለኪ እየ። ሓራይ በል ኣይትደንጉ። ሓራይ ሳሮነይ። ፍናነይ እሞ ደገ ንፋስ ክወስድ እንድየ ወጺአ ዘለኹ። ድራር ከይተማላእ እንታይ ክሰርሓልካ? ደሓን ንሕና መጺእና ክንሰርሕ ኢና። ኣዕርፊ ጥራይ። ኦይ፣ ዘይመዘናግዒ ዝኾነኒ ጥራይ እንታይ ክሰርሕ ንገረኒ። ሓራይ በሊ፣ ንዓኺ ደስ ዝበለኪ ስርሒ። ሓራይ በቃ ኣይትደንጉዮ። ሓራይ ሳሮነይ። ቻው። ሕጂ በሊ ንብላዕ ንያተይ። ሕጂ ምሽ ተረጋጊእኺ ኢኺ? ሽባጠይ እንድየ እሞ ተዓጽየቲ ሚካል። ደሓን፣ ሕጂ ደኣ ዋላ ብሓይሊ ክትበልዒ ኢኺ። እዋ፣ ተዘይበሊዕኺ እሞ ክትሞቲ እንዲኺ ሕጂ ደኣ። ሓራይ ሚካል፣ ቁሩብ እሞ ንጽናሕ ክንበልዕ ኢና። ውይ፣ እሞ ክሳብ መዓስ? ኣነ እኮ ብሰንክኺ ብጣዕሚ እየ ጠምየ ዘለኹ። ናይ ፍናን እንድዩ ገሪሙኒ። ዘይተጸበኽዎ ነገር ኮይኑ፣ ሕልሚ ኮይኑ ይስምዓኒ ዘሎ። እዋ፣ ፍናን እኮ ኣመና ጥዑይ ሰብ እዩ። ኣነ ከማን ንባዕለይ እኮ ከምኡ ኣይተጸበኽዎ። ንጓል ማዕረ ክንድዚ ርህራሄ ዘለዎ ኣይመስለንን ነይሩ። እሞ ድማ እዚ ኮይኑ እዩ ዘሎ ፈሊጡ ከሎስ። እንዴ? ኣቲ ንሱ እንዲ ደኣ ኣባይኪ ኢሉስ ኣክንዳኺ ክሓመልኪ። ብጣዕሚ እዩ ዝገርም። ተመስገን ኣምላኽ። ከምቲ ዝፈራሕክዎ ኮይነ ኣይተረፍኩን ሚካል። እምበር ጭካነ በዓል ናኦድሲ። እንቋዕ ጥራሕ ዝርዳእ ሰብ ሃለወኪ እምበር። ሕጂ ደኣ ዋላ ተፈሪሕኻ ከማን ቃል ኪዳን እሰረለይ እኮ ክትብልዮ ትኽእሊ ኢኺ። ኣቲ ሚካለይ፣ ሕጂ እሞ ምስ ዘጋጢሙኒ ዘሎ ነገር ሕራይ ይብለኒ ዶ? ዋ፣ ሕጂ ደኣ ኩሉ ነገር ምሽ ተረዲኡኪ እዩ? እንታይ ኮይኑ ኢሉ እሞ ከዕብየኪ? እሞ ኣነ ፍርሒኒ ዘሎ እኮ ምስ ዘጋጢሙኒ ዘሎ ነገርሲ ቃል ኪዳን ንኽንኣስር ሕራይ ዝብለኒ ይመስለኒ። ኣይ፣ ደሓን ዋላ ሓንቲ ነገር ኣይብለክን እዩ። እምበር ንፍናን ደኣ ርኢናዮ እንዲና። እወ፣ ግን እንድዒ ኣብ ሓዳር በጺሕካስ የፍርሕ እዩ። ብዛዕባኡ ኣይትጨነቒ። እወ ንሱስ ግን ናህለኪ እንዶሞ ኣብታ ከምኣ ዝሓሰብኩላ ግዜ እኮ እዩ እዚ ኩሉ ኣጋጢሙ እቲ ሚካል። ውይ ሓዳርኩም ጌርኩም እንድሕር ተወሊድኩም እኮ እዚ ዘሎ ህልኽ ኩሉ ነገር እኮ ከብቅዕ እዩ። ክፍትኖ እምበር ፍናናይ ሕራይ ኢልና ሓዳርና ተጌርና እኮ በቃ ኩሉ ነገር ከብቅዕ እዩ። እወ ሕጂ ደኣ ኩሉ ነገር ተዘራሪብኩም ምስ ፍናን ምሽ ከምዚ ኩሉ ነገር ምውዳእ ይሕሸኪ ንዓኺ። እቲ እንኮ ፍቕርና ኸዓ ሓሳድ ረኺቡ። ውይ ንስኹም ደኣ ሓዳርኩም ጌርኩም እንድሕር ተወዲእኹም እኮ እዚ ሓሳድ ከማይን ይጠፍኣልና። ማራ እኮ እዩ ሓሳድ በዚሕኩም ዘሎ። ክፍትን ጥራሕ ኣምላኽ ይተሓወሶ እምበር ምስ ፍናን እንተዘይወዲኤ ምስዚ ገጢሙኒ ዘሎ በሰላ ክነብር ዝኽእል ኣይመስለንን። ሕጂ እውን እዛ ሓሲብክያ ዘለኺ እንድሕር ተጌርክያ ማለት ብሰላም ምንባር እዩ። ካብዚ ዋላ ሓንቲ ነገር እኮ የለን። ኣነስ ደሓን ንሱ ይድለይ። ሕጂ እሞ ፍናን ሕራይ ኢሉኪ ከሎ ክትጎየይ ጥራይ እዩ ዘለኪ ንያተይ። እንታይ ከ ኣማራፂ ኣለኒ? እንድሕር ሕራይ ዘይበለኒ ደኣ። በቃ ፍርሕኽስ ካብ ነብስኺ ኣውፅዮ። እወ ንሱ ደኣ። ውይ በጃኺ ኢለኪ ፅቡቕ ኣሰቢ ንያተይ። ደሓር ከዓ እቲ ዓቢ ጉዳይ ምሽ ተቐቢልዎ እዩ። ሕጂ ዝኾነ ነገር ከይትብሊ። ተስእ እሞ ሕጂ መግቢ ክንበልዕ ኢና። ሕራይ ሚካለይ ንብላዕ እወ። ዋ። ኣታ እንታይ ደኣ? ኣንታ ሃሪምዎ ድዩ? ኣንታ ሃሪምዎ እዩ መስለኒ። ዋንታ እዚ እኮ ህይወት ዝበሃል የብሉን። ደሓን ግደፎ ጥራይ። ነዚ እውን ከዓ ረኸብናዮ። የገድሰና እዩ። እወ ንሱ ደኣ። ግን ናኦድ ንምንታይ ዕላማ ክሃርሞ ይኽእል? ኣንታ ምርዳእ ስኢኖም ይኾኑ። እንታይ ህይወት ኣለዎ እዩ? ኣንታ እዚ ናኦድ ዝበሃል እንታይ ሰብ ተቐይሩ ግን እንድዒ። ደሓን ጭካኑ ሕጂ ከነርእዮ ኢና። ኖ፣ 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 ፍጹም ፍናን ዓርኪ። ኢድና ኣይነርስሕን ኢና። እንታይ ገድሽና ሕጊ ከሎ? ደሓን ግደፎ ነሚኖ ዓርከይ። ግደፎ ጥራይ ነዝስ። እዚ ኩሉ ህይወትና ዛሕዛሕ ኣቢሉ ስቕ ኢልና ክንሪኦ ከዓ ትሓስብ ኣለኻ? ኣንታ እዚ ስዩ ኸ? ኣታ ረሳሕ፣ እንታይ ከም ገይሩ? ኖ፣ ኖ፣ ፍናን፣ ፈኖ ነብያ ፍናን፣ ዓርከይ። ስማዕ። ፈኖኒ። ፈኖኒ እስከ ፈኖኒ። እንታይ ኢልና ኢድና ነርስሕ? ሕጊ ከለና? ኣታ ፈኖኒ እንዶ። ኣታ ተረጋጋ እንዶ። ሓንሳብ እሞ ስማዕኒ። ኣነ ዝገበርኮ ነገር የለን። ደሓን ንሱስ ኣበይ ኣሎ ናኦድ ጥራይ ንገረና ሕጂ። እንድዒ፣ እዞም መዓስ እዮም መፂኦም? ኣንታ ሓወይ ዝሓተትናካ እንዶ መልስ። ኣበይ ኣሎ ናኦድ? እንታይ ጌርካ ኢኻ ሃሪምካ ናኦድ? ንንያት እንተኾንካ ዓሚፅካያ ኢለ ንሱ ኸዓ ሃሪምኒ። ሱቕ በል ሓሳዊ። ንንያት ንሱ ጥራይ ድዩ ዓሚፅዋ? እወ፣ ናኦድ እዩ ዓሚፅዋ። ኣንታ ርእየለይ በ። ንስኻ ከይዓመፅካያ እንዲኻ ጓሓፍ። እወ፣ ኣነ ኣይዓመፅኳን። ኣንታ ርእየለይ። ኣንታ ዳሕራይ ይገድድ። ኣንታ ኣይትሓሱ እስከ። ብሓቂ ኣነ ኣይዓመፅኳን። ንሱ እዩ ምስ ካልኦት ሰባት ኮይኑ ዓሚፁ። እንታይ ኢኻ ትብል ዘለኻ? እዋ። እወ፣ ኣነ ኣይዓመፅኳን። ስማዕኒ፣ በቃ፣ በቃ። ኣታ ኣብቲ ገዛ ስኢነ ደርብየ ኣለኹ፣ ሙፅኒ ጥራይ። ስማዕ፣ ተረዲኻኒ? ንዛረበካ ዘለና ነገር ስማዕ። ኣታ ስማዕ፣ ካብ ናይ ሸይጣን ትውፃእ። ብጸወታ፣ ጸወታ፣ ኦይ፣ ኣኻይ ዝጀመርናዮ ፍቕሪ፣ ኦይ፣ ኣኻይ ሱር ሰዲዱ ኣብ ልበይ ኣቲኒ እንበሪ። ተሳዒረ፣ ኣነ ተሰኒፈ፣ ኣነ ተኻኢለ፣ ኣነ ተማሪኸ፣ ኣነ ተሳዒረ፣ ኣነ ተሰኒፈ፣ ኣነ ተኻኢለ፣ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ፣ ገፍል ንፋይ ክርዳድ ካብ ጥቓና ክንኣሊ፣ ሕማቕና ዝምነዩ ተበዝሑ፣ ንሕና ንተኣማመን ከይረብሑ።